ሰላም ደቂ ዓበይቲ፣ ብሎሚ ዕለት ሓደ ብጣዕሚ መሕዘኒ ፍጻመ ተፈጺሙ እኒኦ። እዚ ጣይ ተጋዳላይ ሓውና እትሪእዎ ኣለኹም ተሓኒቑ ሞይቱ ይበሃል ኣሎ። ብኢድ ሰብ ሞይቱ ይበሃል ኣሎ። እንታይ እዩ እቲ ሓቂ? ብኢድ ሰብ ድዩ ሞይቱ ተሓኒቑ ሞይቱ ይብል? ብሓደ ኮይና ንሪኦ ክኾን እዩ። ውይ ውይ በስመ ኣብ። TDF ኣማላይ ተኣሲሩ ይበሃል ኣሎ። እንታይ እዩ ገይሩ? ብሓደ ኮይና ንሪኦ ክኾን እዩ። ናይ ወልደ ጊዮርጊስ ለኣዲሳ ተኣሲራ እኒኣ። እዚኣ ንሪኣ ንኾን ኢና። ከምኡ ድማ ካብ ሓራ መሬት ዝተመለሱ ሰባት እኒኡ። እዚኣቶም ብሓደ ኮይና ንሪኦም ክኾን እዩ። ከምኡ ድማ ኣብ ከተማ መቐለ ብጣዕሚ መገረሚ ፍጻመ ተፈጺሙ እኒኦ። እዚ ፍጻመ እዚ እንታይ እዩ? ብሓደ ኮይና ንሪኦ ክኾን እዩ። ኣብ ከተማ ኣላማጣ ክልተ ሰባት ሞይቶም ይበሃል ኣለዉ። መሞቲኦም ምኽንያት እንታይ እዩ? ብሓደ ኮይና ንሪኦ ክኾን እዩ። ኣብ ከተማ ማይጨው ድማ ህዝቢ ተቖጢዑ እኒኦ። ብምንታይ ምኽንያት እዩ? ንሪኦ ክኾን እዩ። እዚ ብቻ ኣይኮነ፣ ኣብ ሑመራ 22 ሰባት ተኣሲሮም ይበሃል ኣለዉ። እዚኦም መእሰሪኦም ምኽንያት እንታይ እዩ? ልብል ብሓደ ኮይና ንሪኦ ክኾን እዩ። እዚ ካልኦት ስፍሕ ዝበለ ኢና ሎማዓንቲ ፕሮግራምና። ክሻብ መጨረሻ ምሳይ ጽንሑ። ሰላም ጥዕና ሃሊ ሃመኒኹም ብጣዕሚ ዝፈተኩም ነኽብረኩም ቤተሰብ ናታል ኦጂ። ደሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ልቻናል እንድሕር ሓደሽ ኮንኩም ኣነ ናታል ኦጂ ይበሃል። ደቂ ዓበይቲ ንበሃል። ኣብዚ ግሩፕ ቤተሰብ ድማ ሰብስክራይብ ገሩ ኢኹም ደቂ ዓበይቲ። ለነ ሎማዓንቲ ቪድዮና። እስቲ ደቂ ዓበይቲ ፕሮግራምና ሃመተ ይኮንና። ሓደ ሓውና ስምኹም ምስ መታወቂያ ማዕረ ምሕዳስ የድሊ እዩ ኣሎ። እስቲ ስም ዝርዝርኩም ከየለው እዚ ጽን ኢልኩም ስምዑ ኢኹም። ማዕረ መታወቂያ ሽምኹም ምሕዳስ ዘድልዮም ሰባት። እሺ። ታደሰ፣ ክብሮም፣ ፍረወይኒ፣ ጉዑሽ፣ ዙፋን፣ ሰምሃል፣ ኣዜብ፣ መርሃዊት፣ መርሃዊ፣ ኢሳያስ፣ ንጉሰ፣ ብርሃነ፣ ኪዳነ፣ ፍረዝጊ፣ ዑቕባዝጊ፣ ታሪኩ፣ ምዑዝ፣ ተኽሉ፣ ኣታኽልቲ፣ ሰመረ፣ ኣማረ፣ ግርማይ፣ ጎይትኦም፣ ጊደይ፣ ጊደና፣ ኣጽብሃ፣ እዚኦምና ዝኣመሰሉ ሰባት ዝሓስቡ ብምሉእኹም በስቸኳይ መታወቂያ ትሕድሱ ተኸተለኹም ሽምኹም ንሕድሱ። ያው ስምኩም ነይሩ ኣብዚ ደቂ ዓበይቲ ናይ ስም የለ ተመስገን ጽቡቕ እዩ። ስምኩም ታልዩ ኮመንት ድማ ስምና ነይርኩም ጸሓፉ። ኣሸንዳ መዓልቲ ኣብ መቐለ ለለዉ ወዳት። እሺ። ኣያ ገብረ! ሰይ ወደይ! ዓሰብ! የሜ! ቀስ! ኣበላ! ዋው። ጋን፣ ጋን፣ ጋን። መብሪት፣ መብሪት እያ ምስ OSD ፋሚሊ። መብሪት፣ መብሪት እያ። ጉናይ ገረኺ። ጉናይ ገረኺ። ዓሚለ መሊዐዮ። ጨናደቕ ሞት እያ። ጨናደቕ ሞት እያ። ጨናደቕ ሞት እያ። ምሳና መፂኺ ጋይ። ገዛ ንዓይ ትበልዒ። ገዛ ንዓይ ትበልዒ። ገዛ ንዓይ ትበልዒ። ሽዑ በሽ ገዚአ ዘምፃእኽዎ ደረቅ ቀልዲ ንስኺ ትበልዕዮ። ኣምፅዮ። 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 ፓ፣ ፓ፣ ፓ። ፓ፣ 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 ፓ። ቃል ግርም ጌርካ ስራሕ ዳኒ ዝደርፊ ንጽበዮ ኢና። ሓሪፍ ጌርካ ስርሐልና። እስቲ ደስ ከም ትሐጉሰና ተስፋ ንገብር። ደሞዝ ተቐቢለ ክቁጥብ ክሓስብ ከለኹ ኣዕርኽተይ። እሺ። ካብ መዓዘ ደኣ እሞ ብስዕስዒት ተቐቢልኩም? ሎማዓንቲ ደሞዝ ተቐቢልካ ኢኻ ተጭብሰና። ዎ፣ ኣነ ካብ ብዝሒ ክልወጥ እየ፣ ምቁጣብ ክጅምር እየ። ኣንታ እንታይ እዩ ዝብል ዘሎ? ሎማዓንቲ ብስሩ ተጭብሰና ኢኻ ብስሩ። ጽባሕ መዋታይ እኮ ኢኻ እንታይ ክገብረልካ? ንብላዕ እባ ብሓደ። ጽባሕ ኣለኻ የለኻን እኮ ኣይፍለጥን። ዘይብለሉ፣ ሽማሕ ዘይብለሉ፣ ነየናይ ዕድመ እየ ክጭነቐሉ። ንኺድ በቃ፣ ንኺድ በቃ። A few moments later. ሰኺረ እየ፣ ባህሊ ዓደይ፣ ሰኺረ እየ። ድምልካ ምጽ ኢሎም፣ ሎማዓንቲ ትሞት ናጋ ትሞት ኣይትፈልጢ። ስለዚ ፍትሕ ንበል በቃ፣ እግዚኣብሔር ይፈልጥ ኢለካ። ካብ ናጋ ንጎ ናቆርሲ ንኻ ናቆርሲ እባ፣ ናምሳሕ እባ፣ ናታክሲ እባ፣ ምቕጣሉ መስሎ የለይ። ቆጡ። ኣሸንዳ። ኣቶ። ሰላም፣ ሰላም ተኸታተልትና፣ ያው ናይ ሎማዓንቲ ዜና መጽሔትና ጀሚረ ኣለ። ቁጽሪ 1፣ ክንዲ ምሳሐይ ድራረየ ኣሸንዳ መዋዕለ እናበላ ዝወዓላ ቆልዐ ኣሸንዳ ምሳሕ ሰዓት ፋታ ብሸሞንተ ባኒ ክበልዓ። እዝግዮ፣ እዝግዮ። ዘኽራማት እዚ ማይ ዚንጎ እምበር ማይ ቡምባ እትበሃል ኣይተጠቐምናን ዝበሉ ነበርቲ ዓድና፣ እዚ ናይ ወርሒ ማይ ክፍሊት ድማ ዳሚካኤል ከም ዝከፍልዎ ገሊጾም። ኣሸንዳ ብእንግሊዝ እንታይ ይበሃል ተባሂሉ ገርልስ ጃምፕ ጃምፕ ዝበለ ወዲ ተባዕታይ ኣምባሳደር 2017 ኮይኑ ተሓርዩ። ናይ ሎማዓንቲ ዜና መጽሔትና እዚ ይመስል ነይሩ። የቐንየልና። ፎሎው ላይክ ድማ ኣይትረስዑ። ፎሎው ላይክ ድማ ኣይትረስዑ። ሓቂ እዩ፣ ግን ኣታ ናጓላት ኣሸንዳ ብእንግሊዝኛ ገርልስ ጃምፕ ጃምፕ ዝበልኻ ማለት እዩ። እስቲ ናወዳት ሆየ ሃየኸ ብእንግሊዝኛ እንታይ ከም ዝበሃል ንገረና ኢኻ። ሓደራኻ ደሞ ቦይስ ፋየር ፋየር ከይትብል። መን እዩ እባ ኩሎም ሰብ ባጃጅ ለያቡ ገይርዎም? መን? 10 20 ለያቡ ምቁጽጻር ስለ ለኣበየናሲ ን19 ኣመሓደርቲ ስድራ እንጀራ ምዕጻይስ ፌር ድዩ ደቂ ዓበይቲ? ትኽክል እዩ፣ እንደ ፌር። ኮነ ይውና ብዚ ስራሕ እሱ ወለዶም ልጥውሩ መናእሰይ። ትኽክል። እንደ ኮነ ይውና ብዚ ስራሕ እሱ ደቆም ለዕበዩ ኣቦታት። እንደይኮነ ይሁና ካብ ደባሪ ላይፍ ወፂኦም ብዚ ስራሕ እሱ ንባዕሎም ክልውጡ ዝፅዕሩ መናእሰይ ደቂ ዓበይቲ። ኣቕል ኣቢልካ ስራሕ ሕደግ ምባልስ ከቢድ እዩ። ክኾን ለለዎ፣ እዚ ትኽክለኛ ክኾን ለለዎ፣ ልምልከቱ ኣካል ምስ ሰብ ባጃጅ ኣኪቡ፣ ንሕና ከምዚ፣ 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 ከምዚ ንገብር ኢና፣ ንስኹም እዚ፣ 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 እዚ ሓግዙና እሞ ዝኾነ ነገር ንፍጠር ኢልካ ምምይያጥ። ተረዲእኩም ድዩ? ኣብ መንጎኦም ዘሎ ሕጋዊ ኣካል ብምይይጥ ምውጋድ እምበይስ ዓሰርተ ምናምን ሽሕ ሰብ ስራሕ ጠጠው ኣብል ማልስ ደቂ ዓበይቲ ሌብነት ምጥፋእ ለይኮነስ ሌብነት ምስፍሕፋሕ እዩ። ደቂ ዓበይቲ 20 ሌባ ንምጥፋእ ኢና 20,000 ሌባ ካብ ንፈጥር ማለት እዩ። ተመያይጥናስ እዞም ልውገዱ ወጊድና ስራሕና ብስነ ስርዓት ንዘርሕ ልሕሽ ልብል ከም ንመንግስቲ። የተጋገኻ ይወድድኖ ትኽክል ሓሳብ እዩ ልዒሉ። 10 20 ሰብ ንምሓዝ ስለለይከኣልኻስ 20,000 30,000 ቤተሰብ ይጥፋእ ማለት ለይኮነ ኢና። ተመያይጥኩም እዞም ሰብ ባጃጅ እዞም ሊያው ተሓዙ ዝኽእሉ ኣጋጣሚታት ምፍጣር እዩ። ሃንግ ዝነበረ ምግቢ ቤት ክጅምር ከሎ። ዘለካ ሃባዛ። ታኽእዘዝ ዝሓወይ፣ ታኽእዘዝ። እሺ፣ እንታይ እኒአ? ኩሉ ኣሎ እዩ። ሃንግ ፍርፍር፣ ብኸውሊ ዝተንጭደድ፣ ተንዲኖ ብተጋሚኖ፣ በሊሕ ካራ ብስልሲ፣ ክሳድ ሕነቕ ብዳቦን ደረቕ ሃንግን ኣለውና ዝሓወይ። ዋዕ! ካብዚ ኩሉ እንታይ እዩ ጥዑም? ብግዜኹም ምእታው። እዚኣ ሓሪፍቲ ብግዜኹም ምእታው። እዚኣ ተመቻትና፣ ፈቲና እያ ግን ኣይትድገም። እዛ ኮብልስቶን ብሽሮ፣ እዛ ተንዲኖ ብሽሮ፣ በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። ቤስትዋይ። ቤስትዋይ። ኣታ ዓርክችዋ ሓሚመ እኮ እየ እኒኦ ክተትርኢ። ውይ፣ እንድዒ እንታይ እዮም ንኾንኩ? ተቕማጥ ዲኻ፣ ቦሚት ዲኻ? በቃ ሸረር ኢለ ብለኒ በቃ ተትርኢ። በቃ ዓይነይ ለሓንቲ ኣላ ነብዐት ተትርኢ ተቸጊረ። ኣቲ እንድዒ እንታይ እዮም ንኾንኩ? ኣይ፣ ኣነ ክስወአላ ግዲ ደልየ እዛ ዓለም እዚኣ። ዋ፣ ኖና? ዋ፣ እዋ። እንድዒ ነብሲ ተጎሳቒላ እያ እኒኣ ቤስተይ። ዋይ፣ ኣነ ተባዕታይ ደርሆ ገዚአ መፅየ ነብሰይ ከጥብርብር ለየብላ እንታይ እዩ ኢለ ማለት እዩ። ትኽክል። እዋ። እሞ ትመፂ ዲኺ? ንዕደ ጥብሲ ሰቢና ነድዓ ቤስተይ። ደርሆ ጥበሲ። እወ፣ ድሕሪ ሰዓት ትመፂ? በቃ ሓፃፂበ እያ ትፀንሕ እዛ ኩኩ ኣነ። ብእግርኺ ዲኺ ብባጃጅ? ኦኬ፣ ብእግርኺ ተኾይንኺ በለሰ እዛ ሒዝኺ ንዒ ቤስተይ። ዋ። እወ። በቃ ለድሊ ነገር 2 ኪሎ ሽንጉርቲ፣ ዋ። ዋላ ኪሎ ኮሚደረ ይኣኽላ እዩ። ዋ። ፃዕዳ ሽንጉርቲ፣ ኣዝማሪኖ ለድልያ ኩሉ፣ ክኖር ገለ ቅመማት ገለ ሒዝኺ ንዒ። እወ፣ ልስተለ ፃዕዳ ዋይን ዝኾነ ነገር በቃ ኣረ፣ ቤስቲ ሕደጊ። ፍትሕ ንብል ክልቴና ኣብዚ ቤና ነስና ንጥብር ዋይ። 2 ኪሎ ሽንጉርቲ፣ ኪሎ ኮሚደረ፣ ወይን ሒዛ እንድሕር ኸይዳስ ታማ ቀሪባ ካብ ዝብላዕ። እንታይ እስኺ ዲኺ ትጋዘ ኣለኺ፣ ንሳ ትጋዘክላ፣ ምርዳእ እኮ ኣብና። ኣይ፣ እንድዒ ኣነስ ከመይ ትረድኒ፣ ትረድኒ። ዓበኬ ተሓራዳ ከምታ ኣዴኻ ስኺ ከምዚ ከማኺ መዛርብተይ ዳ ኣንቲ ጓሓፍ። ኣረ ፋዘር። ደም ጓሓፍ፣ ኣስመራ ላሮማ ኣብ ጣልያን ዓሌት ኣንቲ ብፅብፅ ጨናዊት። እንታይ ምጻኻ መጺኽን ትጸላም ዓይነይ፣ ኣንቲ መጽባጥ፣ ኣንቲ ጎዱፍ፣ ኣንቲ ጎዱፍ ቀደም ጓሓፍ ደኣኒ ብዓጀዋ። ዋይ፣ ደገመለይ ጥራይ ኢሎም። ረኸባ፣ ረኸባ፣ ክትድገም ኣለዋ፣ ክትድገም ኣለዋ። ክትድገም ኣለዋ። ፋዘር፣ ንሕና ቆልዑት እኔና፣ እንታይ ንመሃር ካባኹም ማለት እዩ? ኣብ ሰብኣይ ሃምስተ ኢልኩምስ ቆልዑት እንታይ ንመሃር? ደቂ ዓበይቲ እኔና ኣብዚ ቤተሰብ፣ እንታይ ኢና ንመሃር ካብዞም ሳይዚ? ኣብ ትግራይ መግለጺ ብልወፀ ቁፅሪ። እሺ። ኣዲስ ኣበባ ቤቴ፣ ኣዲስ ኣበባ ቤቴ፣ ኣዲስ ኣበባ ቤቴ፣ ኣዲስ ኣበባ ቤቴ፣ ሸጋ ልጅ ቆንጆ ልጅ አለች ጎረቤቴ፣ ጎረቤቴ። ትኽክል፣ ትኽክል። መግለጺ ተወፂኦም ኣዲስ ኣበባ ገዛና፣ ኣዲስ ኣበባ ገዛና፣ ገዛና ኣዲስ ኣበባ። ሰላማት፣ ሰላማት ደቂ ዓበይቲ፣ ሎማዓንቲ ሰላም፣ ብጣዕሚ ሰላም። ልሕዝን ኩነታት ኣጋጢሙ። ዕለት 15 ሎማዓንቲ ኣብ ዓዲ ሓ ከባቢ ብጣዕሚ ልሕዝን ኩነታት ኣጋጢሙ። 15 ደቂ ኣንስትዮ ኣብ ሓደ ገዛ ተኣኪበን እናተኾነና። You think you're smart? Of course. What flag is this? India. ዋው፣ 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 ዋው። በስመ አብ፣ ልገርም በቃ ሪሚክስ። እዚ ቪድዮ ዝስራሕካ ሰብ ማለት እዩ። ብጣዕሚ የሐጉስካና፣ ብጣዕሚ፣ ብጣዕሚ ስሕቐ ደስ ኢልኒ። Boss on the beat. ሎሚ ዘመን ግን ማለት በቃ ዝገራርሙ ዲጄታት እዮም ዝመፁ ኣለዉ። ግርም በቃ ቢታት ዝሰርሑ ቆልዑት እዮም ዝመፁና ኣለዉ። ናብ በርትዑ ኣየኹም። እስቲ ደቂ ዓበይቲ ምምጣእ ለማ ላዝና ሎማዓንቲ ፕሮግራማትና ንኣተለና። ብዝና መጀመርያ ክጅምርኩም እንተለኹ ኣብ ሑመራ ማለት እዩ ናይ ኣሸንዳ ዝተቆነና ደቂ ኣንስትዮ ክሳብ ማእሰርቲ በፂሖም ኣለዉ። ብጣዕሚ ንሕዝን። ኣብ ከተማ ሑመራ ብሰንኪ ኣሸንዳ ዝተቆነና ደቂ ኣንስትዮ ይኣስሩ ኣለዉ። ደውለሎም መመሓደሪ ይኣስረለና። ብጣዕሚ ከቢድ ነገር እዩ ኣብ ሑመራ ዝግበር ዘሎ ነገር። እሱ ብቻ ይኾነ ኣብ ሑመራ 22 ሰባት ተጨውዮም ይበሃል ኣሎ። እዚ ነገር እዚ እንታይ እዩ? ሓደ ሰብ ኣብ ፌስቡክ ኣክቲቭ ዝኾነ እኒኦ ወልደ ምህረት ገዛ ዝበሃል ልኡ እዩ። እዚ ነገር እዚ ብኢንቦክስ ተላኢኽዎም ፌስቡክ ነጠፍቲ ሰብ ዝኾኑ ሰባት እኒኦ ልኣቶም እዩ ብውሽጢ መስመር ተላኢኽዎም እኒኦና። ከመይ ውዒልኻ ወሌ? ብነሓሰ 20 99 ዓመተ ምህረት ብፋኖ ዓፊኖም ዝተወሰዱ ገባራት ወረዳ ኣፍታ ሑመራ ዝኾኑ ሽም ዝርዝር ረኣዮም። 22 ሰባት ብሰንኪ ፋኖ ተጨውዮም ተወሲዶም እኒኦ ማለት እዩ። ኣያሉ ሃይለ፣ ኣልማየሁ የኔሁን፣ ሃብቴ ተሾመ፣ ሻሌ ኣየነው፣ ታየ ግደይ፣ ዘለላው በራ፣ ይግዛው ሃይሉ፣ ካሳ መርሻ፣ ወርቁ ይግዛው፣ ኣዲሰይ ኣለመይ፣ ዘውዱ ታደለ፣ ጋሼ ኣይነ ኩሉ፣ ቀሺ ንጋቱ እሸቴ፣ ቀሺ የሺ ወንድም፣ መርሻ ኣንጋው፣ ጸጋ ሃብቴ፣ ቀሺ ሙሉ ታዘቦ፣ መርጌታ ቀለመወርቅ፣ ኣንጋው በርሄ፣ ወርቄ መለስ፣ ክንፈ ገብረይ፣ ኣለመይ የኔሁን እንትኾኑ ክሳብ ሕዚ ድሽቃ፣ ስናይፐርን ብሬንን ዓድጉ ኢሎም 2 ሚልዮን ቅርሺ ኣምፅኡ ይብልዎም ኣለዉ። ኣስመላሽ ኮሚቴ ኢና በሃልቲ እውን ቀንዲ ተዋሳእቲ ምዃኖም ተሓቢሩ። በጃኹም ህዝቢ ተወዲኡ። ብኢንቦክስ ተላኢኾምና ከም ሰማዕኹሞ ስናይፐርን ድሽቃ ብሬን ግዝና እናበሉ 2 ሚልዮን ቅርሺ ኣምፁ እናበሉ ይከተትዎም ከም ዘለዉ፣ ሰላሞም ይምንዝዕዎም ከም ዘለዉና እዞም ኣስመላሽ ኮሚቴ ዝበሃሉ ድማ ቀንዲ ተዋሳእቲ ከም ዝኾኑ ይሕብር ኣሎ። ከምኡ ድማ ደቂ ዓበይቲ ብጣዕሚ ኣብ መቐለ ዝተፈጠረ በተለይ ኣቶም ድንኳን ዘለኩም ሰባት ሱፐርማርኬት ክኾን ይኽእል፣ ክዳን መሸጢ፣ ሞባይል መሸጢ ዘለኩም ሰባት ብጣዕሚ ብጣዕሚ ብልዑል ጥንቃቐ ክትጥንቀቑ ዘለኩም ሓደ ነገር ነው። እዚ እንታይ እዩ? ሞባይል ባንኪንግ እዩ ማለት እዩ። ኣብ መቐለ እንታይ እዩ ተፈጢሩ ዘሎ? ሓደ ኮይና ንሪኦ። ተኣምር ዘብል ሰበር ዜና ጉሕለት። እዞም ኣብ ምስሊ ትሪእዎም ዘለኹም ብዕለት 20 ወርሒ 12 2017 ዓመተ ምህረት ብታርጋ A4 2287 ኣዲስ ኣበባ ናይ 47,400 ብር ዝዋግኡ ክዳውንቲ ኣብ መቐለ ከባቢ ሸባ ኮሌጅ ፈታ ፋሽን ዓዲጎም ብናይ ሓሶት ትራንስፈር ስክሪንሾት ኣርእዮም ክኸዱ ከምቲ ትሪእዎም ዘለኹም ብሴኩሪቲ ካሜራ ዝዓረፉሉ ኣክሱም ሆቴል ምስ ኤግዚቢቶም ነዞም ተጠርጠርቲ ናብ ሓድነት ፖሊስ ኣረኪብና ኣለና። መተሓሳሰቢ፣ እዞም ጥርጡራት ካሊእ ገበን ሰሪሖም ከይኾኑ እታ መኪና ኣስተውዕሉ። ሓፋሽ ሼር እውን ይገበር። እና ፎቶ ከም ዝረኣኹም እዞም ሓለው እዚኦም ናይ 47,000 ቅርሺ ንክዳውንቲ ገዚኦም ከዱ ኣብ ኣክሱም ሆቴል እዮም ተታሒዞም ኣብ ምስ ኤግዚቢቶም እና ቅድሚ ሕዚ ካሊእ ገበን ሰሪሖም ክኾኑ ስለዝኽእሉ እዛ መኪና ብደንቢ ርእይዋ ይበሃል ኣሎ። ኣብዚ ፎቶ ትሪእዋ ኣለኹም እዛ መኪና እና ኣቱም ሰብ ነጋዶ ዘለኹም ብጣዕሚ ትራንስፈር ዝበሃል ነገር ብጣዕሚ ብጣዕሚ ትጥንቀቕዎ እኒአኩም ኣሕዋተይ፣ ብጣዕሚ ማለት እዩ። ብጣዕሚ። ኣብ ድማ ሓደ ብጣዕሚ ዘሕዝን ዜና እኒኦ። ዜና እዚ እንታይ እዩ? ሓደጋ ትራፊክ ኣብ ዙርያ ከተማ ሽረ እንዳስላሴ ምውፃእ እንዳባጉና ከባቢ እንዳይፍንታይ ሎሚ ዕለት 12 2017 ዓመተ ሓደጋ ትራፊክ ኣጋጢሙ። ብዘይካ ኣብ ገናሕ መኪና ዝበፅሐ ጉድኣት ሓደጋ ሞት ኣየጋጠመን። ሓደጋ ትራፊክ ብሓባር ንከላኸል። እዚ ሹፌር ሓደጋ ኣጋጢምዎ እና በጃኹም ሰብ ሹፌር ጥንቅቕ ኢልኩም ተጓዓዙ። ከምኡ ድማ ሓደ ብጣዕሚ ዝገርም ኩነታት ተፈጢሩ ነይሩ። እዚ ኩነታት እዚ እንታይ እዩ? ኣብ ከተማ ሽረ እንዳስላሴ ዘይሕጋዊ ማሕተማት ተገንዮም ነይሩ። እዞም ማሕተማት እዚኦም እንታይ ሕጋዊ ስራሕ ይስርሖም ነይሮም፣ እንታይ እንታይ ከይሰርሑ ነይሮም ንብል ብሓደ ኮይና ንርኢ። እንታይ እዩ እዚ ኸ? ኣብ ከተማ ሽረ እንዳስላሴ ዝተታሕዙ ዘይሕጋዊ ማሕተማት ሰነዳትን ብዕለት 29 ወርሒ 11 2019 ዓመተ ምህረት ሰዓት 8 ናብ ናይ ቀትሪ፣ ሰዓት 8:30 ናይ ቀትሪ ድሕሪ ብዙሕ መዓልታት ግዜን ጽንዓትን እናተገበረሉ ድሕሪ ምጽንሑ ኣብ ቀበሌ 04 መንደር 1 ንቀበሌ 05 መንደር 1 ብዞባ ምዕራብ ፖሊስ ጸጥታን ኣብ ቁጽጽር ዝወዓለ ዘይሕጋዊ ከተማ ዘይሕጋዊ ማሕተምን ካልኦትን ዶኩመንትን ዝርዝሮም ኣብዚ ዝርዝሮም እዞም ዝስዕቡ እዮም። ናይ ሓኽፈን ታዕሊም ሰራዊት ትግራይ ማሕተም፣ ናይ ኤርትራ ዞባ ዓሴምባ ኦርቶዶክስ ማህተም፣ ሓፋሽ ሆስፒታል ሽረ፣ ታሕታይ ቆራሮ ጣብያ ለምለም ማሕበራዊ ቤት ፍርዲ፣ ናይ ጉራዕ ቤተክርስትያን ሰበኻ ጉባኤ ኣቦ ወንበር ቲቶር፣ ናይ ማእኸል ዘመናዊ መንግስቲ ኣገልግሎት ማሕተም፣ ኮሎኔል ነጋሽ ተስፋይ ናይ ራብዓይ መካናይዝ ክፍለ ጦር ማሕተም፣ ናይ ኣርሚ 17 ማሕተም፣ ወረዳ ታሕታይ ማጨው ጣብያ ጡሻ ማሕተም፣ ናይ ኣክሱም ዩኒቨርሲቲ ሬጅስትራል ማሕተም፣ ናይ ኤርትራ ንዞባ ደቂ ኣምሓር ቤተ ክርስቲያን ማሕተም፣ ናይ ነጋሲ ኣሰር ሬጅስትራል ኦፊሰር ቲቶር፣ ናይ ኣዲስ ኣበባ ክፍለ ከተማ ኣስተዳደር ፖሊስ ኮሚሽን ማሕተም፣ ናይ ኣርሚ 13 ማሕተም፣ ናይ ወልቃይት ሑመራ ክላስተር ሽረ ማሕተም፣ ናይ ወረዳ ጸለምቲ ጣብያ መብራቶም ሽላ ማሕተም፣ ናይ ኣርሚ 92 ማሕተም፣ ናይ ጋምቤላ ዩኒቨርሲቲ ማሕተም፣ ናይ ራብዓይ መካናይዝድ ጦር መምርሒ ማሕተም፣ ናይ ጽሑፍ ዘይብሉ ቲተር ቁጽሪ 2፣ ናይ ጽሑፍ ዘይብሉ ማሕተም ሰለስተ፣ ናይ መምህራን ናይ መምህር ግርማይ ሃይሉ ዕቁብ ፎርሚ፣ ናይ ፍቶት ኣብርሃ ዝብል መለለይ ካርድ 64፣ ፎርጅድ ቅርሺ መርኣይ 2 ሚሊ፣ ጥርዝ ገንዘብ 70,500፣ ናይ መሳርያ ዕጥቂ ማህተም ዝተወቕዐ ፎርምታት፣ ዝተፈላለዩ ሰርቲፊኬት መታወቅያን ናይ ኤርትራውያንን፣ ናይ ዞባ ምዕራብ ዝተትሓዘ ክልተ ግን ብርክት ዝበለ በቢ IDP ኣሎ ግና ስራሕ ዘድልዮ እዩ። ኣብዚ ዘይሕጋዊ ስራሕ ዝተዋፈሩ ሕትመት ቤት ላይፍ ሕትመት ቤት ኣብ ሽረ 04 መንደር 02 ትርከብ። ሓዱሽ ማሕተም ቤት ኣብ ሽረ 05 መንደር ቀዳማይ ዝርከባ እየን። እዞም ኣጭበርበርቲ እዚኦም እዚኦም ከም ዝፍለጥ ኣብ ቁጽጽር ውዒሎም ምንባሮም ይዝከር። ፍትሒ ኣካላት ዞባ ሰሜን ምዕራብ ግን ብዋሓስ ክልቀቑ ገይርዎም ኣሎ። እዚ ድማ እቶም ተጠርጠርቲ ክስወሩ ዝገብር ኣካይዳ እዩ። ምንጪ ሑመራ ፖስት። እናምራኹም ከባቢ 20 ምናምን ዝኾኑ ዘይህጋዊ ማሕተማት እዮም ተታሒዞም ነይሮም። እቶም ጥርጡራት ድማ ብዋሕስ ተለቒቖም ክስወሩ ክኢሎም እኒኦም። ኣብ ማይጨው ደቂ ዓበይቲ እንታይ ተፈጢሩ? ኣዴታት ዓበይቲ ዓድን ከተማ ማይጨው ብሰራዊት መንጆሪኖ ቢሮ ሰይሩ ንዝኣተወ ምስሌነ ኣዴታት ከተማ ማይጨው ነቲ ሓድሽ ዝተመደበ ምስሌነ ናብቲ ሰይርዎ ዝኣተወ ቢሮ ከይደን ግደፍ ደም ኣይተቃበአና ኣይመረጽናካን ህዝቢ ብዝመረጾ ኢና ንመሓደር ኪድ ናብ መጻኻዮ ኢሎሞ። ሓቆም እዮም። ዘይተመረጽኻ ኣይትመርሐና እዮም ዝብሉ ኣለዉ ከተማ ማይጨው እና ሓቆም እዮም። ዕጡቓት መንጆሪኖ ቤት ጽሕፈት ዞባ ደቡብ ቁልፊ ሰይሮም ኣትዮም ኣለዉ። ዓገብ እዞም ኣብ ምስሊ ትሪኦም ኣለኹም ኣሕዋትና እዮም። ሓደሽቲ ናይ ከተማ ማይጨው ኣመሓደርቲ ኮይኖም ዘለዉ። ብምቕጻል ድማ ደቂ ዓበይቲ ሓደ ዝገርም ነገር እኒኦ ከዋግዐኩም። እዚ እንታይ እዩ? ወንጀለኛ ንምርካብ ሼር። ኣይተ ተኽላይ ገብረህይወት ተሰማ ዝተባህለ ጣብያ ምጉላት ቁሸት መኹድዐ ብዕለት 20 ወርሒ 12 2019 ዓመተ ምህረት ኣጋ ምሸት ብዝሓዞ ብኻራ እና ብፋስ ብምውጋእ ኣብ ልዕሊ ዘመዳ ገብረመድህን ሓደጋ ብምብጻሕ ተሰዊሩ ስለ ዘሎ ናብ ሕጊ ቁጽጽር ንክውዕል ዝከኣልኩምዎ ንክትተሓባበሩና ብትሕትና ንላቦ። ተበዳሊት በዓልቲ ሓዳር እና ሰበይቲ ተጋዳላይ TDF ኮይና ክሳብ ሕዚ ደሃይ ዘይገበረ እዩ። እና ሓፍትና እዚ ኣብ ምስሊ ትሪእዎ ኣለኹም ሚሰፋም ገይርዋ ከይዱ እኒኦ ብዘመዳ እና ብዝተኻእለኩም መጠን ሼር ገይርኩም ሰብ ዝል ክትሓዝ ንተሓባበር። ብጣዕሚ ዝገርም ደቂ ዓበይቲ ኣብ ትግራይ ሕገ ወጥ ስራሕ ብጣዕሚ በዚሑ እኒኦ። ብዛይ ብዙሕ ነገር ዘይሕጋዊ ምስ ኾነ መረባ ፌስቡክ ብመሰል ዜና ተጨናኒቑ። ብትማሊ ዕለት ኣብ ከተማ ሽረ እንዳስላሴ ቀበሌ 04 መንደር 1 ኣርፋ ኢሉ ተራ ቅርፍራፍ ክሸይጥ ዝተረኸበ መንእሰይ ድማ ብቁፅፅር ውዒሉ ኣሎ። ብዝኾነ ይኹን ህዝቢ ዘታልል ሌባን መጭበርበርትን ኣብ ቁፅፅር ናይ ምውዓል ስራሕ ተጠናኺሩ ክቕፅል ማሕበረሰብና ክተሓባበር ከባቢኡን ጥንቃቐ ክከታተል ይግባእ። እዚ ምስሊ ዝረኣኹሞ ሰብ እዩ። ኣርፋ ኢሉ እሱ ተራ ዕንጨይቲ የእትዩ ክሸጥ ተታሒዙ እኒኦ። ምስኡ ተታሒዙ ድማ ሓደ ሓውና ሃሙ ብሓንቲ በዓልቲ ድንኳን እንታይ ገይርዋ? እዚ እውን ኣብ ቀይዲ ውዒሉ። ሕብረተሰብና ካብ መጭበርበርቲ ክጥንቀቕ ኣለዎ። ቅራፍ ዕንጨይቲ ኣብ ላስቲክ ዓሺጎም ንሓንቲ ድንኳን ትሰርሕ ብምትላል ከባቢ 89,000 ብር ከጭበርብሩ ጥቆማ ሕብረተሰብ ኣብ ኢድ ኣብ ከተማ ሓውዜን ተሓዙ። ኣብ ምፅራይ ሕጊ ዝርከቡ መጭበርበርቲ ካብዚኦም ዝበሉ መጭበርበርቲ ንጠንቀቕ። እና እዚ ሓውና ዝለ ንሓንቲ በዓልቲ ድንኳን ትሰርሕ ሓፍትና ሰሪሓ ትልወጥ ትሓስብ ሓፍትና ተራ ዕንጨይቲ ብምንታይ ዝሽወጥ ኢሉ 89,000 ቅርሺ ከጭበርብራ ተታሒዙ እኒኦ። እስቲ ኣብ ከተማ ኣላማጣ እንታይ ኣጋጢሙ? ከኣ ኣላማጣ እዞም ኣብቲ ስእሊ እትርእይዎም ዘለኹም እያ ስኢና ሓዲራ። ኣብ ከተማ ኣላማጣ ክልተ መናእሰይ ተቐቲሎም። ኣብ ከተማ ኣላማጣ ናብ ሎሚ ለውግሕ 2017 ዓመተ ምህረት ግደይ ዓሊ ጠበቓ ሕግን ካሳ መንግስቴን ዝተባህሉ ክልተ መናእሰይ ብግፍዒ ተቐቲሎም ሓዲሮም። ኣብ ከተማ ኣላማጣ ሰራዊት ምክልኻል ሃገር፣ ሚሊሻታትን ኣላማጣን ሓይልታት ጸጥታ ትግራይ ኣብ ዘለውዎ ዝተፈጸመ እንትኾን፣ መቕተሊ ደቂ ሰባት ግና ከም መደበኛ ኮይኑ ይረአ ኣሎ። ከም ኣብ ምስሊ ኣለኹም ኣሕዋትና፣ ጠበቓ እዩ ዝሓደ ነይሩ። እዚኦም ተቐቲሎም ሓዲሮም እኒአው። እዚ ደቂ ዓበይቲ ኣብዚ ማሕበራዊ ሚድያ ብጣዕሚ ብዙሕ ሰብ ሼር እናገበሮ ነበረ። ሓደ ብጣዕሚ መሕዘኒ፣ መገረሚ፣ መስሐቂ ጉዳይ እኒኦ። እዚ እንታይ እዩ? ተሸኪሙ ዝጓሓለ 80 ኪሎ ሽንጉርቲ። ነባሪ ወረዳ ላዕላይ ማይጨው ጣብያ ደብረ ብርሃን ኣይተ ተሸመ ደሳለኝ ብነሓሰ ዕለት 2017 ዓመተ ምህረት ሰዓት 4:30 ቀትሪ ኣብ ከተማ ኣክሱም ጣብያ ክንደያ ቀጠና 5 ናይ ውልቀ ተበዳሊ ገብረ ህይወት ኣለም ዝተባህለት 80 ኪሎ ሽንጉርቲ ሰሪቑ ክኸይድ ፖሊስ ሕብረተሰብን ኣብ ቁፅፅር ምውዓሉ ኢድ ብኢድ ገበን ምፅራይ ፖሊስ ከተማ ኣክሱም ገበን ምፅራይ ብዝግባእ ኣፃርዩ ናብ ዓቃቢ ሕጊ ክሕልፍ ብምግባር ከተማ ኣክሱም ዓቃቢ ሕጊ ድማ ኣብ ከተማ ኣክሱም ብድምር ጋባይ ቤት ፍርዲ ብስርቂ ክሲ ምቕራብ ምርመራ መዝገብ እናተኻየደ ዝፀንሐ ከተማ ኣክሱም ቤት ፍርዲ ብነሓሰ ዕለት 2017 ዓመተ ምህረት ኣብ ዝወዓለ ምድብ መጋባእያ ኢድ ብኢድ ተኸሳሲ 1 ዓመት 10 ወርሒ እስራት ወሲንዎ ኣሎ። ከተማ ኣክሱም፣ ፖሊስ ከተማ ኣክሱም። እና እዚ ምስሊ ረኣኹም ሓውና፣ 80 ኪሎ ሽንጉርቲ ተሸኪሙ ክሰርቕ እዩ ተታሒዙ 1 ዓመት ተፈሪድዎ እኒኦ። እና እዚ ሓውና እዚ ፅቡቕ እዩ፣ ፅቡቕ ስራሕ እዩ ዝስራሕ ኣሎ ኣብ ትግራይ። ቀፅሉሉ። እስቲ ደቂ ዓበይቲ፣ በተለይ ደቂ ኣንስትዮ ሓንቲ ብጣዕሚ መጠንቀቕታ እኒኣትኒ። እዚ መጠንቀቕታ እዚ ብጣዕሚ ሓደ ዝገርም ነገር ተፈጢሩ እኒኦ። እዚ እንታይ እዩ? ብጣዕሚ ክንጥንቀቐሉ ዝግበአና ጉዳይ፣ ብፍላይ ደቂ ኣንስትዮ ኣሕዋትና፣ ደቂ ኣንስትዮ ብደንቢ ስምዓና። ኣብዚ እዞም ኣብ ስእሊ እንሪኦም ዘለና ቲክቶከራት እዮም። እታ ጓል ኣንስተይቲ ካብ ደገ ንምዝንጋዕ ናብ ኣዲስ ኣበባ ዝመፀትሉ ግዜ ተቐቢሎም ናብ እንዳ ጭፈራ ብምእታው ኣስትዮም ቀልባ ክትስሕት ብምግባር ጥራይ ሰውነታ ወይ ጥራሓ ስእልታት ቪድዮታትን ድሕሪ ምቕራፅ ናብ ደገ ኣብ እትምለሰሉ ግዜ ብቶም ስእልታት ቪድዮታትን ብምፍርራሕ ገንዘብ ብምጥያቕ እታ ጓል ድማ ዓርሳ ክተጥፍእ ናይ ቀረባ ኣዕሩኽታ ከም ዝፈረትን ይንገር ኣሎ። ናይዚ ጉዳይ ፈፀምቲ ድማ ኣብ ትሕቲ ሕጊ ከም ዝወዓሉ ሓበሬታ ይወፅእ ኣለዉ። ስለዚ ንጠንቀቕ። ደቂ ኣንስትዮ ኣሕዋትና ብጣዕሚ ክትጥንቀቓ ይግበአክን። ካብ ደገ መፂኣ ሓንቲ ሓፍትና ተቐቢሎማ ወሲዶማ ናብ ክለብ ኣስትዮማ እውን ክትስሕት ገይሮማ ኣልጋ ትሒዞም ድማ ጥራሕ ዛና ፎቶና ቪድዮ ቀሪፆም እዚ ክንለቆ ኢና ወይ ገንዘብ ሃብና እናበሉ የፈራርሑ ከም ዝነበሩ እዩ። እዞም ሰባት ኣብ ምስሊ ትሪኦም ኣለኹም ድማ ኣብ ቀይዲ ውዒሎም እኒአው። እና ጓል ኣሕዋተይ በይዛኹም፣ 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 በይዛኽን፣ በይዛኹም ብጣዕሚ ተጠንቀቓ። እስቲ ደቂ ዓበይቲ ምቕፃል ድማ ሓደ ደስ ዝብል ዜና እኒኦ። እዚ ዜና እዚ እንታይ እዩ? ብትማሊ ዕለት ሽልማት ነይሩ። ኣብ ሽልማት እዚ ድማ ደስ በሃሊ ተፈፀመ ጉዳይ ነይሩ። እዚ ጉዳይ እዚ እንታይ እዩ? መደብ የቐንየልና ነይሩ። ሰሎም ይኩኖ ኣምላክ ድማ ሸሊሞሞ እኒአው። ብሓደ ኮይና ንሪኦ። ፍቱው ዘብሎ ከያናይ። መደብ የቐንየልና ንተፈታዊ ከያናይ ሰሎሞን ይኩኖ ኣምላክ ሎሚ ዕለት 22 12 ወርሒ 2017 ዓመተ ምህረት ኣብ ኦሞና ሲኒማ መቐለ ብፈተውቱ ዝተዳለወ ናይ መደብ የቐንየልና ፕሮግራም ብጣዕሚ ደስ ዝብል ነይሩ። ዝሰራሕኻዮ ስራሕቲ፣ ንቐፃሊ ትሰርሖም ስራሕቲ የቐንየልና። ብምባል እዚ ፕሮግራም ለዳለኹሞ ኣካላት የኽብርኩም። ሰሌ ወዲ ህዝቢ ይግባእካ እዩ እና 100,000 ሸሊሞም ኣብዚ ምስሊ ከም ትሪእዎ ኣለኹም። ሰሌ ሓውና እዚ ይንእሶ እምበይ ኣይበዝሖይ፣ ካብዚ ብላዕሊ ይግበእካ ሰሌ ሓውና። ልስራሕኻና ስራሕ ትኹል ደማ የቐንየልና። እስቲ ደቂ ዓበይቲ ላዞም ዝተመለሱ ሰባት ጉዳይና እተለና ጮማ ዜና እዩ። ትማሊ ምሸት ካብ ዓፋር 35 ተጋሩ ዕጡቓት ሽርሒ ብልጽግና ተረዲእዎም ኣንጻር ህዝብና ኣይንዋጋእን ኢሎም ብወገን ኮረም ናብ ትግራይ ተመሊሶም ኣለዉ። ይቐጽል። እዞም ኣሕዋትና እዚኦም እዞም 35 ተጋሩ ናብ ህዝቢ ተመሊሶም እኒኦም። ሰናይ ቃል ገሩሎም፣ ጽቡቕ እዩ፣ ቀጽሉሉ። ሃም ድማ ብዛዕባ ናይ ለወልደ ጊዮርጊስ ለ ናብ ተለና ጋዜጠኛ ናይ ለወልደ ጊዮርጊስ ንውልቀ ስራሓ ኣዲስ ኣበባ ዘምርሐት ኮይና 19 ነሓሰ 2019 ዓመተ ምህረት ከባቢ 10 ሰዓት፣ 10 ሰዓት 20 እያ ብፖሊስ ኣዲስ ኣበባ ኣብ ኣዲስ ኣበባ ክትእሰር ክኢላ። ኣብ ፖሊስ ጣብያ ልደታ ዝተኣሰረት ጋዜጠኛ ናይል ካብ እትእሰር ኣርባዕተ መዓልቲ እኳ እንተገበረት ዛጊድ ኣይተፈትሐትን። ጽባሕ ቀዳም ቆጸሮ ኣለዋ። ናይል ሓፍትና መዋጽኦ ይፍጠረልኺ። ኩላትና ድማ ድምጺ ንኹና። ከምኡ ድማ ቲቢኤስ ቻናል ቲቪ፣ ቲቢኤስ ዝሰርሐሉ ድርጅት ድማ መግለጺ ኣውጺኡ ነይሩ። ኣባል ትካልና ቲቢኤስ ቲቪ ዝነበረት ናይል ወልደ ጊዮርጊስ ኣብ ኣዲስ ኣበባ ከም ዝተኣሰረት ኣረጋጊጽና ኣለና። ሓደ ካብ ኣባል ስድራ ቤታ ብምኽንያት ምእሳር ናይ ካብ ምዝራብ ዝተቖጠቡ እንትኾኑ፣ ኣብ ኣዲስ ኣበባ ነዚ ጉዳይ ክከታተሉ ዝወዓሉ ወሃብቲ ርእይቶ ትካላት ግና ብዙሕ ትግራዋይ ኣብ ኣዲስ ኣበባ ይገጥሞ ከም ዘሎ ማእሰርቲ፣ ምብስባስን ከምኡ እውን ከም ዝኽእል ይጥርጠር። ኣብ ቀረባ እዋን ዝወፀ መፅናዕቲ WSJ እታ ሃገር ኣብ መስርዕ ብዙሓት ጋዜጠኛታት ዘእስሩላ፣ ሞያ ጋዜጠኝነት ዝብደለላን ሃገር ከም ዘላ መፅናዕቲ ኣረጋጊፁ ምባሉ ይዝከር። ማእሰርቲ ናይል ክንከታተል፣ ፍትሒ ክትረክብ ድፍኢት ክንፈጥር ኢና። ቲቢኤስ ወርቃዊ። ናይ ለወልደ ጊዮርጊስ ሓፍትና ኣዲስ ኣበባ ከይዳ ውልቃዊ ስራሕ ክትሰርሕ ከይዳ ኣብኡ ተኣሲራ። ብዙሓት ተጋሩ ድማ ምብስባስ ምእሰርቲ ከም ዝበፅሖም ኣሎ ይግለጽ ኣሎ። ሓደ ድርጅት መጽናዕቲ ከም ዝገበረ ድማ ሓቢሩ እዩ። ብምቕጻል ድማ ደቂ ዓበይቲ ላና TDF ኣማሪና እተለና ቪድዮ እኒኦ ብሓደ ኮይና ንሪኦ። ሰላም፣ ከመይ ትቕንዩ? ሎማዓንቲ ድምፂ ክትኮኑኒ እየ መፂአ። ንTDF ኣማላይ፣ ንሃፍቶም TDF ኣማላይ። ብሎማዓንቲ ዕለት፣ ዕለት 22 ወርሒ 12 2017 ብግእዝ ኣቆፃፅራ ወይ ከዓ ብናይ ኢትዮጵያ ኣቆፃፅራ ማለት እዩ። ደሊናካ ኢሎም ሰዓት 3 ካብ ገዝኡ ቀስቂሶም ወሲዶሞ ናይ ለይቲ ተኣሲሩ እዩ ዘሎ። ደጋፊ ህወሓት ኢኻ ኢሎም ኣሲሮሞ። TDF ኣማላይ ቅድሚ ሕጂ እውን ወዲ ህዝቢ ኮይኑ እዩ ተጋዲሉ። ሕጂ እውን ወዲ ህዝቢ እዩ ዘሎ። TDF ኣማላይ ወይ ሃፍቶም ወዲ ህዝቢ እምበር ናይ ማንም ውድብ ደጋፊ ኣይኮነን። TDF ኣማላይ ሃፍቶም በዓል ቤተይ ናይ ህወሓት ደጋፊ ኣይኮነን። እሱ ወዲ ህዝቢ ጥራይ። ትማሊ ወዲ ህዝቢ ኮይኑ እዩ ተቃሊሱ፣ ሎሚ እውን ወዲ ህዝቢ እዩ። ናይ ህወሓት ደጋፊ ኣይኮነን። ግን ንምንታይ ከም ዝኾነ ሰዓት 3 ናይ ለይቲ ካብ ድቃሱ ትስዮም፣ ካብ ገዝኡ በቲ ለይቲ ኣውፅኦም ደሊናካ ኢሎም ናይ ህወሓት ደጋፊ ኢኻ ኢሎም ኣሲሮምዎ ኣለዉ። ኣነ ሰብኣየ ደጋፊ ህወሓት ኣይኮነን። በጃኹም ክልምነኩም ድምፂ ክንዎ ንሰብኣየ፣ ድምፂ ክንዎ ንTDF ኣማላይ፣ ድምፂ ክንዎ። ወዲ ህዝቢ እሱ። ፕሊስ ክልምነኩም። ሓውኹም እዩ። ንህዝቢ ኢሉ እዩ ትማሊ ዋጋ ከፊሉ፣ ሕጂ እውን ወዲ ህዝቢ እዩ። ናይ ህወሓት ደጋፊ ኣይኮነን እዩ። ድምፂ ኩንዎ፣ ተኣሲሩ ኣሎ። የቐንየለይ። ከም ሰማዕኹምዎ ኢና፣ እዛ በዓልቲ ቤቱ እያ ከምዚ ኢላ ተናጊራ እኒኣ። TDF ኣማላይ ናይ ህወሓት ደጋፊ ኢኻ ኢሎም ሒዞሞ እኒአው። መዋፅእቲ ይፍጠረሉ፣ ድምፂ ንኹኖ ኩለና ብልተኻእለና መጠን። እስቲ ደቂ ዓበይቲ ብምቕፃል ድማ ናብ ናይ ሎማዓንቲ ፕሮግራምና ንኣቲ ኣለና። እቲ ተሓኒቑ ሞይቱ ዝበሃል ተጋዳላይ ብዛዕባና እዩ። ወረዳ ቀዳማይ ተኽሊ ንግሆ ንግሆ ሞት። ዓዲ ተስፋ ተሳኢንዋ፣ መናእሰይ ተስፋ ቆሪፆም፣ ፍርቆም ይስደቱ፣ ፍርቆም ይቕተሉ፣ ፍርቆም ይሕነቑ እዮም ዘለዉ። እዚ ሎሚ ንግሆ ኣብ ወረዳ ቀዳማይ ተኽሊ ሙሉእ ቀዳማይ ብርኪ ቤት ትምህርቲ ወርቂ ኣምባ ኣብ ዓውሒ ተሓኒቑ ድዩ ተቐቲሉ ድዮም ሰቒሎሞ ክሳብ ዝፃረ ብኸምዚ ተንጠልጢሉ ተረኺቡ ኣሎ። ሽሙ ክሳዕ ቤተሰቡ ዝሰምዑ ይጽንሓለይ። ብጣዕሚ ልቢ ይሰብር፣ ይሐዝን። ተስፋ ትቆርጽ፣ ምንባርካ ትጸልእ። ሕሰብዎ፣ ነዛ ክነብረላ ዝብህጋ ዓዲ እኳ ዓዱ ዋጋ ዝኸፈለ ተጋዳላይ TDF እዩ። ብኽብሪ ተሰናቢቱ ኣብ ቀረባ DDR ተቐቢሉ ኣብ ጸጉሪ ቤት እናነጠፈ ነይሩ። ግንኸ በቃ ዕላማኻ ብኸምዚ ትምንጠል። ኣካላት ሕጊ ተሓኒቑ ስለ ዝተረኸበ ኢልካ ናብ መቃብር ምሽጓጥ ገዲፍኩም ግቡእ ምርመራ ክትትልን ግበሩ። መንግስተ ሰማያት የዋርስካ። ጽንዓት መላእ ቤተሰብ። ናዚ ሓውና እዚ DDR ተቐቢሉ ተጋዳላይ ነይሩ። ኣብ በረኻ ሊሞተ። ነገር ግን ኣብዚ መፂኡ ብኢድ ሰብ ሞይቱ፣ ባዕሉ ተሓኒቑ ሞይቱ ዝፍለጥ ነገር የለይ። ኣብ ትምህርቲ ቤት ተሓኒቑ ኣብ ውሑ ተገንዩ DDR ተቐቢሉ እንዳ ጨጉሪ ከፊቱ ድማ ስራሕ እናሰርሐ እናነጠፈ ነይሩ። ግን ሞይቱ፣ ተሓኒቑ ሞይቱ። ነገር እዚ ኣነ ሃም ምስለኒ ብኢድ ሰብ ክኾን እኒአዎ። ማለት DDR ተቐቢሉ ጨጉሪ ከፊቱ ስራሕ እናሰርሐስ ብምንታይ ምኽንያት ክሕነቕ ይኽእል? ብቻ ሓደ ፈጣሪ ዝፈልጦ። ደቂ ዓበይቲ ናይ ሎማዓንቲ ፕሮግራምና እዚ ይመስል ነይሩ። ፕሮግራም ከም ፈተኹም ተስፋ ይገብር። ቻናል እንድሕር ሓድሽ ኮንኩም ሰብስክራይብ ገሪኹም ብቐጻሊ ቪድዮ ሽካሎ ግንኩም። ደቂ ዓበይቲ ብጣዕሚ ዝፈተኩም ክብረት ይሃበለይ። ቻው። ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ቻው።